سلام كبرات تخاتلتي داسني اكسترا نحجي بستدالوا علتا وزيناتات قدماي منيستر إثيوبيا دكتور أبي أحمد هلاوي سراويت إيرترا أب تግራይ مئمانو ካልእን ዝሃቦ መግለጺ ሕብረት ኢሮጳ በጉዳይ ትግራይ ሕጂውን እንታይ ዓይነት ስጉምቲ ክወስድ ከም ዝኽእል ከፍለጠና ኢትዮጵያ ደጊሙ ልኡኽ ክሰድድ ምዃኑ መፍላጡን ዘውፅኦም መግለጽን በመንግስት ኢትዮጵያ ዝቆመ ኮሚሽን ሰብአዊ መሰላት በዛዕባ ጃምላው ቅትለት አክሱም ለመጀመርታ ጊዜ ጸብጻብ መውጽኡን ካልእን ዝደህስስ ዜናታት ሒዘልኩም መጽየለኹ አብዛ ቻነል ድማ ናይ ወትር ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ዶክተር አብይ አህመድ በዛዕባቲ ኣብ ክልል ትግራይ ተወሊዑ ዘሎ ግጭትን ካልእ ኣብ ሃገሩ ዘሎ ጉዳያትን አመልኪቱ ተማልሶሉስ ንፓርላማ ሃገሩ ኣብ ዝሃቦ መግለጺ ሰራዊት ኤርትራ ኣብ ዶብ ክልቲአን ሃገራት ዝርከቡ ቦታታት ተቆጻጺሩ ከም ዝርከብ ብዕሊ ተኣሚኑሎ። እቲ ቀዳማይ ሚኒስትር ኣብቲ ሰዓታት ቅድሚ ቀትሪ ካብ ኣባላት ባይቶ ወከልቲ ህዝቢ ብዛዕባ ዝተፈላለዩ ሃገራዊ ዛዕባታት ንዝቐረበሉ ሕቶታት መብርሂ ኣብ ዝሃበሉ ኣጋጣሚ ካብ መጀመሪ ጎንፂ ትግራይ ኣትሒዙ በተደጋጋሚ ይለዓል ብዛዕባ ዝነበረ ተሳትፎ ሰራዊት ኤርትራ ብዝምልከት መልሲ ክህብ ተሰሚዑ። እቲ ቀዳማይ ሚኒስትር ኣብቲ ብዛዕባ ምትእትታው ሰራዊት ኤርትራ ኣብ ኩናት ትግራይ ኣመልኪቱ ዝሃቦ መግለጺ ሰብ መዚ ኤርትራ ንዓና ንዝሓለፈ 20 ዓመታት ሰራዊት ኢትዮጵያ ዝነበሮም ዕርድታት ለቂቅኩም ከይድኩም ኢኹም ናይ ህወሓት ሓይሊ ድማ ኣብ ልዕልቲ ንዝሓለፈ 20 ዓመታት ዘፈጸመልና ገበናት ሕጂ እውን ናብ ውግእ ንኽንኣቱ ሮኬት እናተኮሰ ዓዲምናዩ ናይ ሃገራዊ ድሕነት ስግኣት እውን ኣለና። በዚ ምኽንያት ከዓ ኣብ ዶባት ዝርከቡ ከባቢታት ሒዝናዮም ኣለና። ግን ሰራዊትኩም ስርሑ ገዲፉ ነቲ ዕርድታት ዝቆጻጸሮም እንተኾይኑ ንጽባሒቱ ንሕና የለናን ክንጸንሕ እውን ኣይንደልን ኢና ኢሎምና ኣለዎ ክብል ቀዳማይ ሚኒስትር አብይ አህመድ ሰራዊት ኤርትራ ኣብ መሬት ትግራይ ከም ዘለዉ ዘረጋግጽ መግለጺ ዝሃበ። ነዚ በቀዳማይ ሚኒስትር አብይ አህመድ ኣብ ፓርላማ ዝተዋሃበ መግለጺ ብዝምልከት ግና ብወገን ሰብ መዚ ኤርትራ ዝተዋሃበ ዝኾነ ግብረ መልሲ የለን። እቲ ቀዳማይ ሚኒስትር ወሲኹ ኣብ ትግራይ ይካየድ ኣብ ዘሎ መንግስቱ ወፍሪ ምኽባር ሕጊ ዝበሎ ዘመተ ይሳተፉ ኣለዉ ዝበሎም ኣባላት ሰራዊት ምክልኻልን ፍሉይ ሓይሊ ኣምሓራን ከምኡውን ሰራዊት ኤርትራ ዝፈጸምዎ ግህሰት እንተሃልዩ ስጉምቲ ክውሰድ እዩ ክብል ተዛሪቡ። ንሱ ወሲኹ ኣብ ትግራይ ጾታዊ ዓመፅን ዝምታን ከም ዝተፈጸመ ዝገልጹ ጸብጻባት ኣለዉ። አባል ሰራዊት ምክልኻል ሃገር ኮይኑ ኣብ ትግራይ ደቂ ኣንስትዮ ዝዓመፀን ንብረት ዝዘመተን ወተሃደር ብሕጊ ክሕተት እዩ። ግን ኣብዚ ጉዳይ ልዑል ፕሮፓጋንዳን ምግናንን እውን ኣሎ ድሕሪ ምባል ዋላ እኳ ሓደ ዝተፈጸመ በደል እንተሃልዩ ናይ መእረምታ ስጉምቲ ክውሰድ እዩ ዝብል መብርሂ ሂቡ። እዚ ቀዳማይ ሚኒስትር ኣብ መደርኡ እቶም ኣብ ትግራይ ብዝበጽሕ ዘሎ ጸገም ዝሳቀዩ ሰባት መጥቃዕቲ ሰሜን እዚ ብዝምልከት ወላ ሓደ ነገር ኣየልዕሉን እዮም። ኣብ ትግራይ ደቂ ኣንስትዮ እኮ ብወዲየን ተደፊረን ናትና ወተሃደራት ግን ብሳንጃዮም ተደፊሮም ብዛዕባኦም ዘልዕል ሰብ የለን። ኣብ ማይ ካድራ ዝተፈጸመ ግፍዒ እውን ተረሲዑ። እቲ ኣውያት ኣብ ሓደ ቦታ ዝኾነሉ ኩነታት ናይ ዓይኒ ሓበላ እምበር ናይ በደል መዓርነት ኣየርእን ክብል ተዛሪቡ። ብድሕሪ እዚ ቀዳማይ ሚኒስትር አብይ አህመድ ኤርትራ መጥቃዕቲ ዝወረዶ ሰራዊትና ሃዲሙ ምስ መጻ ሓብሒባያ ኢሉ ምስጋና ድሕሪ ምቕራቡ ይኹን እምበር ናይ ኤርትራ ሰራዊት ናይ ኢትዮጵያ ዶብ ሰጊሩ ኣብ ውሽጢ ኢትዮጵያ ምንቅስቓስ እንዳገበረ ኣብ ልዕሊ ህዝብና ብሕማቕ ዝግለጽ ዝገብሮም ዝኾነ ገበናት ብዝኾነ መንገዲ ኣይንቕበልን ኢና። ኣብቲ ምኽባር ሕጊ ተዓዲሙ ዝኣተወ ፍሉይ ሓይሊ ኣምሓራ እውን ዝፈጸሞ በደል እንተሃልዩ ክሕተት ብምባል ተዛሪቡ። ነዚ ጉዳይ ብዝምልከት ከዓ ምስ ላዕለዎት ሰብ መዚ ኤርትራ 4 ወይ 5 ጊዜ ከም ዝተዘራረቡ ጠቂሱ ኤርትራ ኣብዚ ተግባር ዘሳተፍ ሓደ ናተይ ወተሃደር እንተልዩ ስጉምቲ ክወስድ ብዝብል ኣቲርራ ኮኒናተያ ክብል ተዛሪቡ። ቀዳማይ ሚኒስትር አብይ አህመድ ኣብዚ መደርኡ ብተወሳኺ ኣብቲ ልሙቕነ ኣብ መንጎ ኣምሓራን ኦሮሞን ህይወት ብዙሓት ዝወሰደ ዓሌታዊ ግጭት ዝግበረሉ ዘሎ ሰሜን ሽዋ ዝበሃል ከባቢ ብሰብ ሰርሖ ደበናታት ብዘመናዊ ኣገባብ ማይ ከም ዝሃርም ጌርና ኢና ክብል እንከሎ ሕብረት መንግስታት አሜሪካ ፍሉይ ሓይሊ ኣምሓራ ካብ ትግራይ የውፃእ ምባላ ንሕና ኣብ ኣሜሪካ ወተሃደራት እተሃገር ኣብ ከምዚ ዓዲ ናይ ተሃገር ክህሉ ኣለዎ ኣይንብልን ኢና። ኣብዚ ከዓ መንግስቲ ዝደለየ ሓይሊ ናብ ዝደለየ ቦታ ከንቀሳቐስ ይኽእል ብምባል ነቲ ናይ ኣሜሪካ ጻውዒት ኣሉታዊ ምላሽ ዝህብ መግለፂ ክህብ እዩ ተሰሚዑ። ሕብረት ኢሮጳ ብዛዕባቲ ኣብ ትግራይ ዘሎ ኩነታት ኣመልኪቱ ሕጂ እውን ናብ ኢትዮጵያ ነታ ቀዲሙ መሰብ መዘተ ሃገር ተራኺቡ መልእኽቱ ኣብፂሑ ዝተመለሰ ሚኒስትር ወጻኢ ጉዳያት ፊንላንድ ዝኾነ ፓካ ሃቪስቶ ደጊሙ ናብ ኢትዮጵያ ክሰዶ ከም ዝኾነ ኣፍሊጡ። ነዝን ካልእን ኣመልኪቱ ከዓ ሚኒስትር ወጻኢ ጉዳያት ሕብረት ኢሮጳ ዝኾነ ጆሴፍ ቦሬል ሂብዎ ኣብ ዘሎ መግለጺ
أنصار كلل تجراي تحجن سرعة مخبار زتبهال سرحيت كابز جمر درو حموش تورحي حالف الله كابز جمرات حيزقة معلتاوي بزعبا جهسات سب أو مسلات عمت انقفعن كمون تغلالا معصاو مرخبيتاتن سباو حجزنا بحزب تجراي نمئتاو زبقع منقديتاتن زحبر تصبصبات مصينايو اذا خا زي نقبلو كونتاتيو اذا خا انا سباو حجز كاتو ناصا زي شراوي مصراي كغبرن سراويت ኤርትራ ካብ ትግራይ ክወፅን ንገብሮ ዘለና ጸቕጢ ክንቀጽል ዝደፍዩ ኣብዚ እዋን ከዓ ኣሎ ዝበሃል ናይ ወጻኢ መሳርሒታትና ኣንጻርቶም ገሰሰብኣዊ መሰላት ዝፍጽሙ ከነቕንዖ ድልዋቲና ዘለና እዚ ከዓ ንኹሎም ኣብቲ ጎንፂ ዝሳተፉ ዘለዉ ወገናት እዩ ዘጠቓልል ድሕሪ ምባል ጆሴፍ ቦሬል ንሚኒስተር ፓካ ሃቪስቶ ናብ ኢትዮጵያ ከይዱ እንድሕሪ ዘሎ ኩነታት ከምዚ ዘለዎ ቀጺሉ እንታይ ክገብሩ ከም ዝኽእሉ ክሕብር ክኸይድ ድሕሪ ምባል እቲ ናይ ሕብረት ኤውሮጳ ሚኒስተር ወጻኢ ጉዳያት ዝኾነ ጆሴፍ ቦሬል ኣብ መወዳእታ ሕብረት ኤውሮጳ ናብ ትግራይ ሰብኣዊ ሓገዝ ክኣቱ መንገዲ ክኽፈት ብናጻ ዘይሻራውያን ወገናት ምጽራይ ክግበርን ሰራዊት ኤርትራ ክወፅን ከም ዝደሊ ተዛሪቡ እዚ ከምዚ ኢሉ እንከሎ ድማ መልእኽቲ ፕሬዝደንት ኣሜሪካ ጆ ባይደን ሒዙ ናብ ኢትዮጵያ መጺኡ ዝነበረ ልኡኽ ናብ ሃገሩ ድሕሪ ምምላሱ ሚኒስተር ወጻኢ ጉዳያት ኣሜሪካ ዝኾነ አንቶኒ ብሊንከን ምስቲ ልኡኽ ተራኺቡ ብዛዕባ ዝነበሮ ናይ ኢትዮጵያ ጻንሖት ከም ዘተየን ሕጂ እውን በቲ ኣብ ትግራይ ዘሎ ኩናት ኣብ ልዕሊ ህዝቢ ትግራይን ርጉእነት እቲ ዞባ ዘለዎ ጽልዋን ተሻቒሉ ከም ዘሎ እዩ ተዛሪቡ كمتي أقدمو أبز زيناون زتقلصه تمالي قدمي مينستر إثيوبيا دكتور أبي أحمد أبكينات تግራይ سراويت إيرترا آتيوم كم زلون مجمريا غيزي بعل دحر مئمانو دحر قرب ساعات اتب منግስቲ ኢትዮጵያ ዝቆመ بدانيال بقله زمرح كوميشن سبأو مسالات ኢትዮጵያ ዝበሃል ትካል ኣብ ከተማ ኣክሱም ንዝተፈጸመ ቅትለትን ገህሰት ሰብኣዊ መሰላትን ኣጻሪዩ ናይ መጀመርታ ጸብጻብ ኣውጽኢሎ ኣብቲ ሓድሽ ጸብጻቡ መጥቃዕቲ ዝበጽሖም ሰባት ንስድራ ገዳያት ከምኡውን ንመሰኻኽር ዓይኒ ከም ዘዘራረበን ገሊጹ ቀዳማይ ርኽበት ምጽራዩ ከም ዝሕብሮ ኣብ ኣክሱም ከቢድ ገህሰት ሰብኣዊ መሰላት ከም ዘጋጠመ ኣብ ዕለታት 28 ሕዳርን 29 ሕዳርን ድማ ብሰራዊት ኤርትራ ልዕሊ 100 ሰላማውያን ሰባት ተቐቲሎም ክብል እዩ እዚ ናይ መንግስቲ ኢትዮጵያ ናይ ሰብኣዊ መሰላት ኮሚሽን ስእልታት ዝተቐተሉ ዝሓዘ 11 ገጽ ዘለዎ ሰፊሕ ጸብጻብ ዘርጊሑ ዘሎ حدا وري بولنداوي صحافن غازيطኛን ንፕሬዝዳንት ፖላንድ አንድሬ ዱዳ ኣብ ወርሒ ሕዳር ኣብ ፌስቡክ ዶንቆሮይሊ ስለ ዝጸረፎ ከሳብ 3 ዓመታት ከእስሮ ዝኽእል ክስ ቀሪቡሉ እቲ ጃኮብን ዛልኮዚክ ዝተባሃለ ውሪ ፖላንዳዊ ጸሐፍን ጋዜጠኛን እቲ ፕሬዝዳንት ነቲ ኣሜሪካ ተኸተሎ ዓይነት ፕሬዝዳንታዊ ምርጫ ወልሓንቲ ከም ዘይርድኦ ንፕሬዝዳንት ጆ ባይደን በትዊተር መጽሐፈልዩ እዚ ዘይርዳእካ እንድሕር ኮይኑ ደኣ ደንቆሮ ኢኻ ኢሉ ስለ ዝነቐፈዩ ፖላንድ ንመራሒ ሃገርን ንመራሕቲ ሃይማኖትን ዝጸረፈ ዘቕጽዕ ተሪር ሕጊ ዘለዋ ሃገር ኮይና ኣኽባሪ ሕጊ ሃገር ከዓ ነቲ ብጃኮብን ዛልኮዚክ ኣብ ወርሒ ሕዳር ዝተጻሕፈ ጽሑፍ ወጋእን ዘይቀበሉን ክብል ይገልጽዎ እዚ ኣብ ፖላንድ ኣዝዩ ውሩይ ዝኾነ ጋዜጠኛን ጸሐፍን ኣብ 2014 ዝጸሐፈ ብላይንድድ ባይ ዘ ላይት ትብል መጽሐፉ ኣብ HBO ኤውሮጳ ዝተባሃለ መደበር ቴሌቪዥን ተኸታታሊት ፊልም ኮይና ምስ ቀረበት ንስርሑን ንስሙን ክብ ከተብለሉ ክኢላ ነይራ كم زفلت بولند بجكات مرح هاجرن مرحت هيمانوتن مصرف بحق زغصع مخانو نبانديرا تهاجر كونه نايكالا هاجر بانديرا انت انا شيخاون زغصع حق زلوا هاجر يا نحجز تدالو الزيناتات ازينيرو بكالك سب نرغب سلام نعخم